ሰላም ሰላም ኣሕዋት፣ ከመይ ኣለኹም? ኣብ ዘለኹሞ ሰላም ምጻእኹም ንኹልኹም ተኸታተልቲ ናይዚ መደብ እዚ። ሓደሽቲ ተረኣ ሃሊኹም ኮይንኩም ሳብስክራይብ ብምግባር ኣባላት ናይዚ ቻነል እዚ ንክትኮኑ፣ እቶም ኣባላት ኮይንኩም ዘለኹም ከዓ ንገብሮ ዘለና ቪድዮታት ፕራክቲስ እናገበርኩም ንስኻትኩም እውን ከምኡ ምትብባዕኩም ክትቡና ብትሕትና ንሓትት ማለት እዩ። ፋይል ንእቶ ኤንድ ኒው ንበላ። ኦኬ፣ ዝኾነ ሽም ንሃባ። እዚ ኔም ዘሎ ዝኾነ ሽም ክትህብዋ ትኽእሉ ኢኹም። ንሱ እንሰርሖ ዓይነት ማለት እዩ። ኣብ ማልያ ምፅሓፍ ስለ ዝኾነ ኢና ዋላ ቴክስት ኢልና ንፅሕፈላ ኢና ዋላ። ኦኬ፣ ብድሕሪኡ እዚ ዘሎ 30 15 ሰንቲሜትር ዘሎ 30 ኣብ 30 ዋላ ንገብሮ ድሓን። እዚ ሪዞሉሽን ኩሉ ግዜ 300 ኢና ንገብሮ። ኦኬ፣ ናብ ድሕሪኡ ኦኬ ክንብላ ኢና። እዚኣ መፅያትና ኣላ ማለት እዩ። እሺ፣ ሶ ንቐፅል። ቴክስት ክንኣቱ ኢና ኣብዛ ታሕቲ። ቴክስት ክንኣቱ ኢና። ኦኬ፣ ክሊክ ክንገብር ኢና። ብትግርኛ ፀሓፍናዮ ዶ ይሕሸና ሓቀይ? ኦኬ፣ ብትግርኛ ፀሓፍ። ብትግርኛ ምሳሌ ክትፅሕፉ ከለኹም ናትኩም ግእዝ ኣብ ዘለዎ ከይድኩም ክፈትዎ፣ ኣክቲቬት ግበርዎ። ናተይ ግእዝ ኣክቲቬት ገይረ ኣለኹ። ብድሕሪኡ ኣብዚ ከዓ ኣቲኹም ከዓ ኢትዮፒክ የብስ ዝብል ዘላ ትሪኣ ኣለኹም፣ ወይ ድማ ግእዝ ኤብል ከዓ ክትገብሩ ትኽእሉ ኢኹም። ዋላ እዚኣ እውን ክትገብራ ትኽእሉ ኢኹም። ኦኬ፣ ሶ በዚኣ ዘላታ ክንቅፅል ኢና ንሕና። ንፀሓፈላ ዝኾነ እንታይ ንፀሓፈላ? ኩሉ ኣመስግን። ኦኬ፣ ሸው ኣብዚ ሒዝኩም እዚኣ ማእከል ከተምፅዋ ኢኹም። እና መጀመርታ ክነዕብያ ኢና ድሓን። ሙቭ ኣቲኹም ማለት እዩ። ኦኬ፣ ሙቭ ኣቲኹም፣ ዘን ኣብዛ ከርሰር ኣቲኹም ሽፍት ኤንድ ኣልት ሒዝኩም ተዕብይዋ እዚኣ። ኦኬ፣ ተዕብይዋ። እንታን ፅቡቅ ጌርና ክንሰርሓ ምእንታን ክትርድኣና ኢለ እዚኣ ተገይርኩም ተዕብይዋ እዚኣ ማለት እዩ። ጉድ። እና ነዚኣ ኮፒ ንግበራ። ኦኬ፣ ዱፕሊኬት ንግበራ። ሒዝና ዱፕሊኬት ኣብዛ ታሕቲ ወይቲ፣ ወይ ድማ ራይት ክሊክ ዱፕሊኬት። ኦኬ፣ ኣብዚ ላዕሊ ዱፕሊኬት። ኦኬ ትብለዋ። ሕጂ እዚ ናይ ሪኔም መፅያትና ስለ ዘለና ኣብዚ ሕጂ ሬድ እዚኣ ፅሕፍዋ። ሬድ ግበርዋ እዚኣ ሕጂ። ብእንግሊሽ ጌርኩም ሬድ ፀሓፉላ። ሓንቲ ካብተን ሕብርታት ቀያሕ ስለ ንጥቀም ማለት እዩ። ኦኬ፣ ሬድ ኣምፅያትና ኣላ። እንደገና ሳልሰይቲ ዱፕሊኬት ከተድልየና እያ። ሳልሰይቲ ከዓ ዝኾነ ግሪን ዶ ንግበረላ? እሺ፣ ግሪን፣ ግሪን ንግበረላ። ኦኬ፣ ግሪን ከዓ እዚኣ ንገብረላ ኢና። ኤንድ ኦኬ ክንብላ ኢና። ሰለስተ ኮይና ኣለዋ ማለት እዩ። ኦኬ፣ ሶ ንቐፅል። ብግሪን ዶ ክንጅምር? ኦኬ፣ ጉድ፣ ንጀምር። ዳብል ክሊክ ክንገብር ኢና። ዳብል ክሊክ ኢና ንገብር ዘለና ኣብዚኣ ጎኒ። ኦኬ፣ ወይ ድማ ራይት ክሊክ ጌርኩም ከተምፅኦ ትኽእሉ ኢኹም። ኣብዚኣ ብሌንዲንግ ኦፕሽንስ ዝብል ዘላ ትሪኣ ኣለኹም፣ ወይ ኣብኣ ተምፅኦ ትኽእሉ ኢኹም፣ ወይ ድማ ዳብል ክሊክ ኣብዚኣ፣ ኣብዚ፣ ካብዚ ግሪን ርሕቕ ኢልኩም፣ ኣብዚ ግሪን እንተ ዳብል ክሊክ ጌርኩም ሪኔም እያ ትቅየር። ኦኬ፣ ሶ ርሕቕ ኢልኩም እንተ ዳብል ክሊክ ጌርኩም ግና፣ ሓንቲ እዚአን ኣርባዕተ እዘን ናይ ስታይልስ ናይ እንታይ ዝበሃል ናይ ሌየር ስታይል ከተምፃልና እያ ማለት እዩ። ኦኬ፣ ሶ እንታይ ኢና ደልና ዘለና? ቀይሕ ሕብሪ ኢና ደልና። ግሪን፣ ኖ፣ ይቅርታ፣ ግሪን ኢና ደልና ዘለና። ኦኬ፣ ከለር ኦቨርሌይ ክንኣቱ ኢና። ብድሕሪኡ እዚኣ ቀይሕ ዘላ ክሊክ ክንገብር ኢና። ሽዑ እታ ደልናያ ዘለና ግሪን እዚ እንዲ ድሓን ናብዚ ናብ ሰሜን እዚ ፅቡቅ ክብለና ምእንታን። ኦኬ፣ ከምዚ ንኸይድ። ኦኬ ንበላ እዚኣ። ኦኬ፣ ጉድ። እዚኣ ኦኬ ክንብላ ኢና። ንእሽተይ ከነውፅኦ ኢና ንጎድኒ እዚ ከምዚ ኢና ደልና ዘለና። ኦኬ፣ እዚ ክንገብሮ ኢና። እሺ፣ ብድሕሪ እዚኣ ምስ ከምዚኣ ጌርና ምስ ወፃና ናበይ ንወሳ? እዚኣ ሒዝኩም ንታሕቲ፣ ትሕቲ እታ ግእዝ ተፃሒፋ ዘላ ቅድሚ እታ ባክግራውንድ ነን ኣብ መንጎ እንትገብራ። ኦኬ፣ ቦታ ኢና ቀይርና ኣላ ትሪኣ ኣለኹም። ታሕቲ ኣትያትልና ኣላ ማለት እዩ። ሶ ንእሽተይ ኢኹም ተውፅኦ፣ ብዙሕ ተወፂኡ ዘይክፅብቕ ስለ ዝኽእል ንእሽተይ ከም ተወፂእና እኹል እዩ። ጉድ፣ ንቐፅል። ሬድ ክንገብር ኢና። ኦኬ፣ ናይ ሬድ ከዓ ልክዕ እሳ ክንደግማ ንኽእል ኢና ማለት እዩ። ዳብል ክሊክ ጌርና ንኣቱ፣ ከለር ኦቨርሌይ ንብላ። ቀይሕ ኣላትና፣ ቀይሕ ኢና ደሊና ዘለና ከም ደለናያ። ኦኬ ንብላ እዚኣ ማለት እዩ። ንዘን ብድሕሪ ቀይሕ ቦታ ክንቅይረሉ ኢና፣ ታሕቲ ከነውርዶ ኢና። ኦኬ፣ ታሕቲ ከነውርዶ ኢና። ሽዑ ከምዚ ጌርና ከነውፅኦ ኢና። ወፂኡ ዶ ንእሽተይ? እዚኣ ኢና ደሊና ዘለና። ኦኬ፣ ጉድ። Let's go፣ ንቐፅል። ኦኬ፣ እዚኣ ምስ ገበርናያ ብድሕሪኡ እና እዘን ሰለስቲአን ሴሌክት ክንገብር ኢና። ኦኬ፣ ኣብ ሓደ ክንገብር ኢና ማለት እዩ። እሺ፣ ኣብ ሓደ እና ክንገብር ኢና እዚአን ሰለስተ ማለት እዩ። እዚአን ሕብርታት ፀሊም፣ ቀይሕ፣ እቲ ግሪን ዓይነት ማለት እዩ። እዚኣ ጌርና ኮንትሮል G ክንብል። ኦኬ፣ ኮንትሮል G ማለት ግሩፕ ማለት፣ ግሩፕ ከፊትና ኣለና ማለት እዩ። ኦኬ፣ ኮንትሮል G ምስ ገበርና ግሩፕ ከፊትና ኣለና ማለት እዩ። ክንቅፅል ኢና። እዛ ናይ ግሩፕ ዝኾነ ሽም ግብሩላ፣ ዋላ ዳብል ክሊክ ጌርኩም ዋላ ኤዲቲንግ ብዘለካ ኣመስግን ክትፅሕፉላ ትኽእሉ ኢኹም ብእንግሊሽ ማለት እዩ። ብዘለካ ኣመስግን ክትፅሕፉላ ትኽእሉ ኢኹም። ኦኬ፣ ከምኣ ትኾነልና። ነዚኣን ብድሕሪ እንታይ ክንገብር ኢና? ሾርትካት ነዚኣን ሰለስተ ኣብዚ ግሩፕ ዘለዋ፣ እዚ ግሩፕ ክሊክ ምስ ገበርኩና ኣብ ሰለስተ ኢና ዝፀንሓኹም እየን። ኦኬ፣ እዚኣ ኣረው እዚኣ ንታሕቲ ምስ ገበርኩማ ሰለስቲአን ኣብ ዝፀንሓኹም እየን። ስለዚ ሕጂ እንታይ ደሊና ኣለና? ንሰለስቲአን ኣብ ሓንቲ መርጅድ ኮይነን ክመፃልና ክኽእል ኣለወን ማለት እዩ። ኦኬ፣ ሰለስቲአን ኣብ ሓንቲ ኣብ ሰለስተ ሌየር እየን ዘለዋ፣ ኣብ ሓንቲ መርጅድ ኮይነን ክመፃልና ኣለዋ ማለት። ስለዚ እንታይ ክንገብር ኣለና? ኣብዚኣ ግሩፕ ክሊክ ምስ ገበርኩም ሾርትካት ማለት እዩ ከርእየኩም እየ። ኮንትሮል ሒዝኩም እንዳ ኣልት ፕላስ ሒዝኩም ፕላስ ሽፍት ሒዝኩም ፕላስ E ኣልፋቤት። ኦኬ፣ ሪኢኹማ? መፂኣ ትብልኩም ኣብዚኣ። እዚአን ሰለስቲአን ኮንትሮል ኣልት ሽፍት ሒዝኩም ማለት እዩ። ኮንትሮል ኣልት ሽፍት ሒዝኩም E ምፅሓፍኩም መፃኩም እያ። መርጅ ኮይና ትመፃኩም እያ ማለት እዩ። ኦኬ፣ ሪኦ ኣለኹም። እዘን ዓይኒ ጥፍእወን፣ እዘን ዓይኒ እዚአን ኢንቪዚብል ክኾና ኣለዋ ማለት እዩ። ኦኬ፣ እናጥፍእወን እዚአን፣ ድሕሪ እዚኣ ቤና ሌየር ተሪፋ፣ ሪኦ ኣለኹም። ሰለስቲአን ሕጂ ኣብ ሓንቲ መርጅድ ኮይነን ኣለዋ ማለት እዩ። ግን ሕጂ እንታይ ደሊና ኣለና? እዚ ፃዕዳ ፃዕዳ እዚ ክእል ኣለዎ። እታ ፅሕፈት ጥራሕ በይናን ክኾና ክኽእል ኣለዎ ማለት እዩ። ኦኬ፣ ሶ ንዐን ንክንገብር እንታይ ክንገብር ኣለና ማለት እዩ? ኣብዚኣ ክሊክ ጌርኩም ኣብዛ መደምሰስ ክትኣትዉ ኢኹም። ንኸይድ ንቐፅል፣ ኢሬዝ ማለት እዩ። መደምሰስ ክትኣትዉ ኢኹም። ክሊክ ሒዝኩም ከይፈነኹም፣ ክሊክ ሒዝያ ዘለኹ ከይፈነኹ ሒዝያ ዘለኹ፣ ኦኬ፣ ክሊክ ሒዝያ ኣለኹ ከይፈነኹ ሰለስተ ቱልስ ክመፃልኩም እየን ናይ ኢሬዝ። እዛ ታሕተወይቲ ማጂክ ኢሬዝ፣ ኦኬ፣ ንዓኣ ትመርፅዋ ኢኹም። ድሕሪኡ ኣብ ፃዕዳ መፂኹም እንታይ ትገብሩ? ክሊክ፣ ሓንቲ ግዜ ክሊክ ተጌርኩም ኣጥፊኣትልና ኣላ ማለት እዩ። ከም ዘጥፋኣትልና ሕጂ እዚኣ ኢና፣ እዛ ፃዕዳ እዚኣ፣ እዛ ዓይኒ ነጥፋ እያ። ኤን እዛ ናይ ግሩፕ ከዓ እዚኣ ከዓ ነጥፋ እያ። ሪኦ ኣሎ? ፃዕዳ ዝነበረ እንታይ ጌራቶ ማለት እዩ? ኣጥፊኣትልና ኣላ ማለት እዩ። ኣብ ማልያ ስለ ዝልጠፍ እዚ ዝኾነ ነገራት ክንሕውሰሉ ኣለና። እሱ እንታይ ንገብር? ኣብዚኣ ክንኣቱ ኢና። ዝኾነ ነገራት ከነስተኻኽል ስለ ዘለና ማለት እዩ። ኦኬ፣ ሶ ክንገብር ኢና፣ ክንስእል ኢና ኣብዚ ቀጣን ጌርና። ኦኬ፣ ቀጣን ጌርና፣ ቀጣን ግበሩላ። እዚኣ ሙቭ፣ እዚኣ ሙቭ ሓዝዋ። ሽዑ እስከ ንጎኒ፣ ንጎኒ በተን ኣረው፣ በተን ኣረው ገይረ ንጎኒ ንገብር ኣለኹ። ኦኬ፣ ኦኬ፣ ኮንትሮል D፣ ዲሰሌክት ማለት እዩ። ትሪኡ ኣለኹም? ሕውስ ኢልና ዶ ሽወያ ናብዚ፣ ማለት ንእሽተይ ዶ ናብዚ እትው ኢልና ኣሎ። ትሪኡ ኣለኹም ኣብዚ? ኦኬ፣ ሶ ኩለን ከምዚኣ ክንገብረን ኢና። እዚኣ ሕጂ ሓንቲ ፅብቕቲ ዲዛይን ኣጋብር እያ ማለት እዚኣ። ንኣቱ ኢና እንደገና ብታሕቲ የዕብያ ኣቢልና ንእሽተይ። እሱ ኸ ናበይ ከነውፅኦ ኢና ኸ? እሱ ኸ ናብ ዝኾነ ከነውፅኦ ኢና፣ ዋላ ናብ ጎኒ ከነውፅኦ ኢና፣ ዋላ ናብ ዝኾነ ከነውፅኦ ኢና። እሱ ኸ፣ ኦኬ፣ ኣርጉድ ኣቢልና እውን ክንገብሮ ንኽእል ኢና ተደሊና። እዚ ግድን ክቐጥን ኣለዎ ማለት ኣይኮነን። ከነርጉዶ ንኽእል ኢና። ዝኾነ ነገራት ክንገብረሉ ንኽእል ኢና ማለት እዩ። ዝደለናዮ ዓይነት ግድን በዚ ኣነ ዝገብሮ ዘለኹ ጥራይ ዘይኮነ፣ በቲ ንስኻትኩም እትደልይዎ ዝኾነ ነገራት ክትገብሩ ትኽእሉ ኢኹም ማለት እዩ። ሶ እዚኣ ምስ ገበርና ኣብዚኣ ሙቭ ክንኣቱ ኢና። ኦኬ፣ ሙቭ ምስ ኣተና ከምዚ ጌርና ድፍእ ንእሽተይ። ጉድ፣ ንቐፅል። ዲሰሌክት፣ ኮንትሮል ዲሰሌክት ክንገብር ኢና። እንታይ ክንገብር ንኽእል ኢና? ካልእ ዓይነት ከዓ፣ ንኣብነት ሕጂ ካብዚ ሓንቲ ክንወስድ ንኽእል ኢና። ወይ ካብዚ እዚኣ ብ ደሓን፣ ካብዚኣ ናይ ብ ብምልጥ ስለ ዝኾነት እዚኣ ናይ ብ፣ ኦኬ፣ እዚኣ ጌርና ካብዛ ናይ ብ ሓንቲ ክንወስድ ኢና። ኦኬ፣ ብምንታይ ክንወስድ ኢና እዚኣ? ከም ማርክ ሰሌክት ምስ ገበርኩማ ራይት ክሊክ ክትገብሩ ኢኹም። ሌየር ቪያ ኮፒ ክትብሉ ኢኹም። ኦኬ፣ ሌየር ቪያ ካት፣ ዓንቶይ ካት እያ ነይራ። ሕጂ ድማ ሌየር ቪያ ኮፒ። ሌየር ቪያ ካት ተኾይኑ ነዚኣ ኣልያ በይና ርእሳ ዝኸኣለት ሌየር ትገብራ ማለት እዩ። ነታ ማርክ ጌርና ዘለና። ሌየር ቪያ ኮፒ ተኾይኑ ግን ነታ ዘላ ከም ደላታ ኮፒ ትገብራ። ኦኬ፣ ሌየር ቪያ ኮፒ ጌርና ኣብዚ መፂኣትና ኣላ፣ ትሪእዋ ኣለኹም። ኦኬ፣ ጉድ። ሽዑ እዚኣ ሙቭ ንሕዛ። እዛ ናይ ሙቭ ሒዝና ሕጂ ንእለያ ካብዚ። ትሪእዋ ኣለኹም? መቑላ ምስ ኣለናያ ኣብ ውላት እያ። ካት ተንገብራ ነርና ግን እዚኣ ፃዕዳ ሃጓፍ ምኾነት እያ። ኦኬ፣ ጉድ። ተረዲኣትኩም ኣላ። ኦኬ፣ ሶ ንቐፅል። እዚኣ ከምዚኣ ክንገብራ ኢና። ንእሽተይ ዋላ እዚ የዕቢ ከተብልዎ ትኽእሉ ኢኹም። ደሓን ከምዚ ኣርጉድ ንእሽተይ ግን ብዙሕ ከይረአ። ኦኬ፣ ንእሽተይ ከምዚ ክትገብሩ ትኽእሉ ኢኹም። እስከ ንርኢ። ኣብዚ መንጎ እዚ ከምዚ ክትገብሩ ትኽእሉ ኢኹም፣ ተደሊኹም ማለት እዩ። እዚ ከም ምርጫኹም እዩ። ሕጊ የብሉን። እዚ ጽቡቕ ንኽመጻልና ጥራሕ እቲ ሜን ሓሳብ። እሺ፣ ግድን ከም ዘይኮነ ዝበሃለሉ ጉዳይ ኣይኮነን ማለት እዩ። ብዙሕ ምጭናቕ ዘድልዮ ኣይኮነን። ሶ ወላ ኣብዚ እውን ክትገብርዎ ትኽእሉ ኢኹም። ኦኬ፣ ኣብዚ እትው ኢሉ ዘሎ ኣብዚ ክትገብርዎ ትኽእሉ ኢኹም። ኣብዚ ኣብ ታሕቲ ኣብ ዝኾነ ክትገብርዎ ትኽእሉ ኢኹም። እዚ ኣይ ብዙሕ ዘይምጭንናቕ ማለት እዩ። ኣብዚ እውን ሓንቲ ኣብዚ መንጎ እዚ ክንገብር ንኽእል ኢና፣ ተኢልና እውን ኣብዚ እውን ክንገብር ንኽእል ኢና። ሶ ከምዚ ጌርና ከነፀባብቖ ወይ ድማ ከምዚ ጌርና ዝኾነ ነገራት ዴኮሬሽናት ክንገብረሉ ንኽእል ኢና ማለት እዩ። ካልእ ኣብ ዝኾነ ኣበይ ከነእቱ ንኽእል? ካልእ ወላ ኣብዚ ናይ ን እውን ኣብዛ ሃጓፍ እዚ ትሪእዎ ኣለኹም። ኦኬ፣ እዚ ኣፅብብ ኣቢልኩም ናብዚ እትው ከተብልዎ ትኽእሉ ኢኹም። ኦኬ፣ ሳይዝ ከተንእሽዎ ትኽእሉ ኢኹም፣ ከተሕፅርዎ ትኽእሉ ኢኹም። ነዊሕ እዩ ዘሎ። ኦኬ፣ ከተሕፅርዎ። ኢንተር። ጉድ። ሶ ከምዚ ክንገብሮ ንኽእል ኢና ማለት እዩ ተዘዋዋሪ። ኦኬ፣ ከመይ ይርዳእና ኣሎ ምሽ? ፅቡቕ፣ ንቐፅል ንቐፅል። እንታይ ክንቅፅል ኢና ሕጂ? መርጅ ንግበረን፣ እዚአን ብምልአን ንጥቀመለን ፅናሕና። ሰሌክት ንግበረን። ሰሌክት ኣገባብራ ቀዳመይ ዘላ ሰሌክት ምስ ገበርና ሽፍት ክንሕዝ ኢና። ሽፍት ሒዝና ናበይ ንኸይድ? ናብታ መወዳእታ። እንታይ ሒዝና? ሽፍት ሒዝና ናብታ መወዳእታ ከይድና ክሊክ ተጌርና ሰሌክት ኦል ግዜ እንጌራትና። እንታይ ክንገብር ኢና? ራይት ክሊክ መርጅ ክንገብር። ኦኬ፣ መርጅ ትሪእወን ኣለኹም። መርጅ ምስ ገበርናየን ራእይዋ ጠፊኣ እየን ኣለዋ። ጠፍኣ። እዚአን ኢና ንሰርሕ ፀኒሕና ማለት እዩ። ኣብ ሓንቲ ጌርና ኢና ኣለና ኩለን እተን ንሰርሕ ፀኒሕና። ኦኬ፣ ሶ እንታይ ክንገብር ኢና ሕጂ? እዚኣ ፃዕዳ ወላ ክትጥፍዋ ትኽእሉ ኢኹም፣ ክትመፅእ ትኽእል እያ። ኣይተድልየናን እያ፣ ስራሕ ወዲኣ እያ። ኦኬ፣ ከምዚኣ ጌርና ክንወስዳ ኢና ናብታ ደሊናያ ዘለና ማለት። ቅድሚኡ ግን እንታይ ክንገብር ኢና? ኣብ እዚ ዝረሳዕናዮ ማለት እዩ። ኦኬ፣ ኣብ መንጎ መንጎ መ ወይ ድማ ግ መሳሊ ገለ ክብብ ዝበለ ነገር ተደኣ ሃልይዎ ኮይኑ ዘይቆረፅናዮ ክህሉ ይኽእል እዩ። ትሪእዋ ኣለኹም ሕጂ ፃዕዳ ገይሩ እዚ ዘለኹም ፃዕዳ ዓንቶይ ነዚ ፃዕዳ ዝነበረ ክንኣሉ ከሎ ስለዚ ኣለና እዩ እዚ። ስለዚ እንታይ ትገብሩ? ኣብዛ ኤሬዝ ትኣትዉ፣ እታ ናይ ዓንቶይ መሪፅናያ ዝነበርና እና ክሊክ እታ ፃዕዳ። ኦኬ፣ ትድምስወን። ጠፋእ ክኽእል ኣለዎ። እንተን ፃዕዳ ፃዕዳ ክረኣያ የብለን። ኦኬ፣ ራእየኩም ጠጥፍኦን። ኣብ ግ ኣይረአን እዩ ዘሎ፣ ተሸፊኑ እዩ ዘሎ በቲ ሕብርታት። ኣብ ካልእ የብልናን ከቢብ ነገር ምሽ። በቃ ሒዝና ናበይ ክንወስዳ ኢና? ናብታ ቲሸርትና፣ ናብዛ ደሊናያ ዘለና ማለት እዩ። እዚኣ እያ እታ ቲሸርትና። ናብኣ ስሒብና ክነእትዎ ንኽእል ኢና ማለት እዩ። ኦኬ፣ ጉድ። ኣታ ዓቢያ ጫፍ ንውሰዳ። ሽፍት ኤንድ ኣልት ሒዝና ኢና ነንሻ። ኦኬ፣ ንማእኸል ንምፅኣ ሽፍት ኤንድ ኣልት። ኦኬ፣ ጉድ። ኣብዚ ኣፍ ልቢ ጀሚራ ንእሽተይ ዋላ ክተንእሳ እውን ትኽእሉ ኢኹም። ብድሕሪኡ እንታይ ዝበሃል ክንገብር ይሕሸና? ንእሽተይ እቲ ማልያ፣ እቲ ጃኬት ዕፅፍ ኢሉ ስለ ዘሎ እቲ ማልያ ባ ይቕሬታ፣ ኣብዚ ኣቲኹም እዚ ከምዚ ናይ ዝኾነ ተዓፂፉ ከም ዘሎ ኣበይ ትዝክርዋ እዚኣ ኣሰራርሓ እዚኣ ትዝክርዋ ዲኹም? ባንዴራ ክንሰርሕ ከለና ተጠቂምናላ ነርና እዚኣ ሓቂ? ያ ባንዴራ ክንሰርሕ ከለና ኣይትረስዕዎ። ባንዴራ ክንሰርሕ ከለና እዚኣ ተጠቂምናላ ነርና ኢና። ሶ ኢንተር ትብሎ። ዝኾነ ዓይነት ከምዚ ዓይነት ዲዛይናት ክህልዎ ይኽእል። ኦኬ፣ ካልእ ተደሊና እውን ኩሉ እቲ ማልያታትኩም ዘለኩም ኣምፅኡ ኣብዚ። ንኣብነት ከምዚ እውን ክንገብር ንኽእል ኢና። እዚ ዓይነት ተጥፊእናያ ካልእ ማልያ ኣብ ታሕቲ ኣላትና። ሶ ናይ ሎማዓንቲ ክላስና እዚ ይመስል ነይሩ። ኔክስት ክላስና ክንቅፅል ኢና። ሓደሽ ኣባላት ኣለኹም ሳብስክራይብ ብምግባር ክትከታተሉና። ኣብ ዝመፅእ ዘሎ ክላስና ይራኸበና። እዚ ማሌት ፕሮዳክሽን።